سلام كبرات خاتاتلتي داسنا اكسترا ابزا channel كم توترو زغرب زتفلالي مدبات نحجون كم اكل مدبات ذا channel بدرجة علم كابزقاطمو اقرمت فصاميتات نايز سومون كندهسس كنفتنينا قدمي غنا ابزا channel سبسكرايب لايك كومون تدول بمطواق قدامو تخاتاتلتي معالتاو تحستونا خدكونو بغبرن عدم أو هاجر الزامبيا حنتي بهاجر درجة فرقت زنبرت عسى بموتة بريزيدنت تهاجر زخنة أودغار لونغو كي ترفه نتب بموتة عسى تخست حزن تساتافي كويني زلا إذا أو حنتي كوبر بيلت تبالي يونيفرسيتي زنبرت ما في شيء زبل الشم زنبر عسى مويتا مستبهالي أبتا هاجر الشما أم حبراو قصات إنترنت أب قدمت كمتسي ترايو إذا ما في شيء مالت بتنايت عد قنقة عباي عسى زبل الشم زنبرة هبت عسى بتمهارو نايتي يونيفرسيتي صبق عدل تمت تبهيلا كأمن اللازم أنحى كوينو أبجزي فتنة الدماء أتم تمهارو مات يوم يبتصحوا هم زنبرون بعد تصبق فاليخ أيبلوا واخم زنبرين زقلت إتا عسى كم مجلس تحجي وتزول زيناتات أبتي يونيفرسيتي راي أستاد 10 عامات زجبرت كوينا عدمي أدمة كسب 10 كلتن عامات كم زبتصحي تقليتو إذا حجي أجرام زينا سري حزل عسى بموتا بريزيدنت نايت يونيفرسيتي حزنو دحر مجلس تنك موتا بحجم مرمرة خبروا له زخوني تزاريبو إذا هبت زنبرت عسى بموتا دما بريزيدنت تهاجر ناي حزن ملأخت سريدو خمزلو تقاليتو جوسيبي ماستينيز بهال زياب سبعة تبعد طليان نكتم الروما بجبن قطقط يأتي لازنبره جبننيا ابتهاجر ناي حلفت فرد توهيبو كابشان شعة 280 شعة جميرو كسب حجي ابيت ما اسرت صنح كوينو حلف يلو احد معلتي مقوص اصر تغيرلو كنقاسقس يزفقدو يخون امبر از حجن حنت معلت تفتيح دحر مصنح نابت بيت ما اسرتي كملس تثبيتن كله كهدم زفتنا جبننيا كبيت ما اسرتي ابزو وصال غزي عمل مس ماغنس كم زبال تغيلو نتحنت معلتي اب كترانيو كحلفات رايو مع كان زينا زغارديان كم زحبرو تخا ماستيني كبيت ماسرتي نحنت معلتي مسوصه بو غير هاديمو خمزله ياغليصا ازي نجبن ود 15 عامت كله زجمرو ماستيني اب تود 15 عامت زنبرو لغيزه نحد مراحه ناي ترام زقتله خوينو بدحري خا سرق غزا مكينا كتران كوتاس الله زبال جبن اندا جبره جوني زجيبس زبل شم طبيقو موداتا سبعاتاتن مجمرتا ثمانياتاتن نرأس ختمه عدت اليان روما اشبيري نيرو ودي 40 كلتن عمت أوسترياوي جوزيف كويبريل أب حد ببرد زتملأ صندوقاتيو نخلت ساعتين 3 دقائق 50 شوعتن كاليتن كوف كبل بمخالو قد حجي تمزجيبو زي فلت حدش كبرو وسنيو حيزو زركب ازي بجكا حنت بتانتي زخونه خيتخدنه ابتي صندوق برد زاتو سباي بيتي ابو زنبره بيترو غيرو نتخاتاتلتن دراي رؤسو طراي وصيا مايكروفون غيرو كزارب كومدما كونتاتو كنغري ترايو እዚ قد محجي زخونه خالق بجوكو بصحيو زي فلت كبره وسن ጨቢጥ ዘሎ ጆዜፍ ነቲ ዝነበረ ናይ 2 ሰዓትን 8 ደቂቕን ናቱ ክብረ ወሰን መሓይሽ ዘሎ ኮይኑ ካብቲ ሳንዱቕ ኣብ ዝወጻሉ ግዜ ኸኣ ምስተማቡ ዝነበሩ ተዓዘብቲ ክረኸብ ከምድማን ማዕካና ዜና ቃሉ ከስምዕ ይተራዩ ኣብቲ ዘረብኡ ኸኣ ዝፍሉይ ዝኾነ ክብረ ወሰን ጨቢጥ ዘሎ ጆዜፍ ኣብዚ ናይ ሎም መዓልቲ ፈተነ ቁርብ ጸገማት እኳ እንተጋጠመኒ ኣብ ዝመጽእ ካብ ዝንላዕለ ተዳልየ ዝነውሐ ግዜ ክጸንሕ ክጽዕር ብምባል ብሕጂ እውን ነቲ ሒዝዎ ዘሎ ክብረ ወሰን ከም መሓይሽ መደብ ከም ዘለዎ ተዛሪቡ መቸም ሕርቃን ዘይገብሩ የብሉን እንዲሁ ኣብ ፈረንሳ ሓደ ሰብኣይ ንሓንቲ ሃማማ ካሃደን ክብል ንገዝኡ ኸይተራድኦ ብሓቂ ኣቃጺልዎ ተባሂሉ እዚ ወዲ 80 ዓመት ጥሮታ ዝወፀ ፈረንሳዊ ሰብኣይ ምግቢ ተቐሪቡ ክበልዕ እንዳበለን ኮሎ ናብ ገዝኡ በይን ኣትዩ ዘይብሉ ሃማማ ዚዝ እንዳበለ ኸርብሾ ይጀሚሩ እዚ ሰብኣይ ኣብ መጀመርታ ሃዲኡ ነታ ሃማማ ከሳጉ እኳ እንተፈተነ እቲ ሃማማ ግና ምውፃእ ኣብይዎ ነቲ ሰብኣይ ነታ ምግቢ ምብላዕ መስከልኦ እቲ ሰብኣይ ሓደ ፍሉይ ብኤሌክትሪክ ዝሰርሕ ሃማማ ንምሓዝ ዝጠቅም መሳርሒ ገይሩ ነታ ሃማማ ክቐትልዩ ላዕልን ታሕትን ክብል ዝጀመረ ኣብ ከምዚ ኩነታት እንከሎ ድማ እታ ነታ ሃማማ ዝሃድነላ ዝነበረ ኤሌክትሮኒካዊት መሳርሒት እንዳነጠረን ኮሎ ኣብ ተኽሽነ መስጋዝ ክትራኸብ ብምኽኣላ እቲ ክሽነ ክፍንጀር ይተራዩ እቲ ወዲ 80 ዓመት ሽማግለ ኸኣ ካብቲ ምፍንጃር ብተኣምር ድሒኑ ዝኾነ መጉዳእቲ እኳ እንተዘየጋጠሞ እቲ ኣብ ክሽነ ዝጀመረ ባርዕ ግና ገለ ክፋል ገዝኡ ክዕኖ ብምኽኣሉ ብሰንኪ እቲ ጉዳመኛ ሃማማ ኣብዚ ሽግሩ ኣትዩ እቲ ገዝኡ ክሳብ ዝዕረ ካብኡ ክወፅኡ ተገዲዱ ዘሎ እተን ነዚ ዜና ዘቃል
ዝቃልሐ ማዕከናት ከኣ እቲ ሰብኣይ መወዳእትኡ ነቲ ሃማቕ ቀቲልዎ ዳይ ቀተሎን ዝኾነ ዝፍለጥ ከም ዘየለን እቲ ሰብኣይ ግና ብስንክቲ ናይቲ ሃማቕ ረበሻ ዝነበሮ ሕርቃኑ ምንዳድ ገዝኡን ካልእ ሕርቃን ወሲኹሉ ኣብዚ እዋን ብጣዕሚ ተቆጢዑ ብኣባላት ስድራ ቤቱ ናብ ካልእ ቦታ ተወሲዱ ከም ዘሎ ተገሊጹ ኣብ ሃገር ህንዲ ሓደ ካብቶም ኣብዚ እዋን ንመንግስቲ ኣሸገርቲ ኮይኖም ዘለዉ ብድሆታት እንድሕራሎ ኣብ ልዕሊ ደቂ ኣንስትዮ ብብዝሒ ዝፍጸም ዓመፅ ኮይኑ መንግስቲ እቲ ሃገር ከዓ ቀዲሙ ዓመፅ ዝገበሩ ክሳብ ንሞት ፈሪዱ እዩ ዝፈልጥ ሕጂ ድማ እዚ ቅድሚ ሕጂ ዝተገብረ ዓመፅ ከይኣክል ኣገረም ብዝኾነ መልክዕ ሓደ ወዲ 30 ዓመት ዝኾነ ወዲ ተባዕታይ ንሓንቲ ዕድሚኣ 86 ዓመት ዝኾነ ዓባይ ሰበይቲ ዓሚፁ በምህላው መዛረቢ ማዕከናት ዜና እቲ ሃገር ኮይኑ እዩ ዘሎ ከም መግለፂ ሓንቲ ንመሰላት ደቂ ኣንስትዮ ትቃለስ ማሕበር ከዓ እቲ ዓባይ ጓል 86 ዓመት ሰበይቲ ኣብ ኣፍ ደገ ገዝኣ ሸያጥ ፀባ እንዳተፀበየትን ከላ እዚ ወዲ 30 ዓመት መንእሰይ መፂኡ ንሱ ፀባ ከም ሸይጥን እቲ ፀባ ክትወስድ ከዓ ንዕኡ ክትከተሎ ከም ዘለዋ ናታሊልዩ ናብቲ ሕርሻ ዘለዎ ከባቢ ዝወሰዳ ኣብኡ ከዓ እቲ እከይ ዝኾነ ተግባሩ ክገብር ምስ ጀመረ እቲ ዓባይ ሰበይቲ ኣነ ክንደ ዓባይ ከየ ዝኸውን እንዳበለት እንዳበኸየት ክትልምኖ እኳ እንተጀመረት ንሱ ግና እከይ ተግባሩ ክገብር ይጀሚሩ እዚ ይኹን እምበር ድምፂ ናይቲ ዓባይ ሰበይቲ ዝሰምዓ ኣብቲ ከባቢ ዝጸንሓ ካልኦት ኣንስቲ ነታ ጓል 86 ዓመት ሰበይቲ ካብቲ መስደመም ዝኾነ ተግባር ገይሩ ዘሎ ወዲ 30 ዓመት ወዲ ተባዕታይ ኣድሒነን ንዕኡ ኣብ ትሕቲ ቀይዲ ፖሊስ ከም ዝኣትየን ገይረን ከም ዝዝከር ኣብ ህንዲ ኣብ ዓመት 2012 4 ደቂ ተባዕትዮ ንሓንቲ ጓል 23 ዓመት መንእሰይ ድሕሪ ምዕማጾም ንሳ ህይወታ ክትስእንን ከላ ንሶም ድማ ንሞት እዮም ተፈሪዶም ኣብቲ ሃገር ከዓ ዓመፅ ሓደ ካብቲ ቀንዲ መንግስቲ ኣሸጊሩ ዘሎ ገበን ኮይኑ ፖሊስ እቲ ሃገር ኣብ ዝዘርግሖ ጸብጻብ ኣብ 2018 ጥራይ ኣስታት 33977 ናይ ዓመፅ ገበናት ከም ዝተፈጸመ ይገሊጹ እዚ ማለት ከዓ ኣብ ነፍሲ ወከፍ 15 ደቂቕ ኣብቲ ሃገር ሓደ ዓመፅ ጓል ኣንስተይቲ ይካየድ ነይሩ ማለት እዩ ሓንቲ ካብ ህቡባት ማዕከናት ዜና ዓለም ዝኾነት ዘ ጋርዲያን ነቲ ብሰብ ስራሕ ብልሒ ዝፍለጥ ቴክኖሎጂ ኣገርናም ብዝኾነ መልክዕ ኣብ ስራሕ ክትእትወ ክኢላ በምህላዋ ኣርእስታት ማዕከናት ዜና ክትሰርሕ እያ ክኢላ ዘላ እዛ ማዕከን ነቲ ሰብ ስራሕ ብልሒ ዝተሰርሐ ቴክኖሎጂ ወይ ድማ ሮቦት ከምቲ ሰብ ዝጽሕፎ ኣብ ሓደ ካብ ገጻታ 500 ቃላት ዝሓዘ ንዝርግሐ ዝበቅዕ ጽሑፍ ክጽሕፍ ሓቲታ ኣብ ግብሪ ኣውዒልዎ ይዝርከብ እዚ GPT-3 ዝበሃል ሮቦት በቲ ዝተገጥመሉ ብልሒ ገይሩ ልክዕ ከም ሓደ ጋዜጠኛ ዝጽሕፋ ጸሓፋ ተጠቂሙ ቃላት ኣወሃሂዱ ንዝርግሐ ዝበቅዕ ዜና ጽሒፉ ምህላው ከዓ እዚ ሰብ ስራሕ ቴክኖሎጂ ክሳብ ክንደይ ምዕብል ከም ዘሎ ይዘርእካ ይዝበሃል እታ ማዕከን እዚ ሮቦት ክጽሕፍ መጀመርያ ሓሳብ ከምኡ ድማ ኣርእስቲ ድሕሪ ምሃብ ፎኩስ ዝኾነ ቃላት ተጠቂሙ ብዛዕባኡ ብሓፈሻኻ ብዛዕባ ሰብ ስራሕ ብልሒ ክጽሕፍ ይሓቲታቶ ከምቲ ዝተባሃለ ከዓ ልክዕ ሰብ ዝጽሓፎ ዝመስል ጽሑፍ ክሰርሕ ብምኽኣሉ ኣብ መጻኢ ስራሕ ጸሓፍቲ ጋዜጠኛታት ኣብ ምልክት ሕቶ ዝእቱ መሲሉ ይዝርከብ ከም ዝፍለጥ ሰብ ስራሕ ብልሒ ብጀካብ ጋዜጠኛት ኣብ ካልእ መዳያት እውን ብዙሕ ፈተነ ይግበረሉ ከምኡ ድማ ገሊኡ ኣብ ግብሪ ውዒሉ ዘሎ ኮይኑ ኣብ መጻኢኻ ብደረጃ ዓለም ሰፊሕ ዝርግሐ ክህልዎ እዩ ትጽቢታት ዝግበር ኣብ ሆላንድ ሓደ ሰራሕተኛ ናብቲ መስርሕ ስፖርት ዝኾነ ጂም ንጎሆ ኸይዱ ናብቲ ትካል ከጽሪ ምስ መጸ ኣብኡ ክርከብ ይኽእል ኢልዎ ዘይፈልጥ ኮብራ ዝበሃል ዓይነት ተመን ይረኺቡ እዚ መርዛም ከምኡ ድማ ንደቂ ሰባት ኣብ ደቃይቅ ክቐትል ዝኽእል ተመን ከዓ ኣብቲ ፒሊካን ተባሂሉ ዝፍለጥ ኣብ ኣምስፎርት ዝርከብ ናይ ስፖርት መስርሒ ዝኾነ ጂም ዝተረኽበ ኮይኑ እቲ ሰራሕተኛ ንሓላፊኡ ምስ ነገሮ ኣብ መጀመርያ ይላገጽ ዘሎ መሲልዎ እኳ እንተነበረ ብዓይኑ መጺኡ ምስ ረኣየ ግና ከኣምኖ ዘይክእል በዚ መጺ ዘይበሃል ኮብራ ተመን ይረኺቡ በቐጥታ ናይ እንስሳታት ኣምቡላንስ ክትጽዋዕን ከላ ካብ ርእሰ ከተማ ሃገር ኣምስተርዳም ከዓ ሓደ ክኢላ ነየትማንዩ ብፍሉይ ተጸዊዑ ናብቲ ቦታ ዝመጸ እቲ ክኢላ ከዓ ነቲ ኮብራ ዝበሃል መርዛም ተመን ምስ ረኣዮ እዚ ካብ መካነ እንስሳ ሃዲሙ ክኸውን ኣለዎ ብምባል ክሳብ ናብቲ ዝሃደመሉ ቦታ ዝምለስ ምስኡ ናብ ገዝኡ ክወስዶ ከም ዝወሰነ ተገሊጹ ንሕጂ ዝተዳለወ መደብ እዚ ነይሩ بخالك ساب نرغب سلام نعخم